أركان درب عيار بورد خفل غازيتا منستر زينا 18 تقمت 2023 بشوعة تقمت تستولعو كينات قازا أب كلتيو وغن لعلي 4000 سبات قزيفو لعلي 10,000 أوصيلو قزيف عنوة توريدو أما يتاشحاتا مزابيلو الله سلاماو معلبين تزيتا غيرلو دما زخفة مغزفتن عنوة كورد أب عزيتا أفافي كفال عالمنا سفيح زباو قجت هوكتن كبارع عبتو خولو الله نوح دحر بايتا ناي زغچت زي نغون غديفنا ابزو خينات زي حزب عالم زسعبو زلو درب عيار نتي ابصوصويات هانس كريستيان اندرسن اننببو معرق لبسي تخدينه مرقو لي كبل اب قدمي اكوب حزبي طرح نبسو زخده هاصي ززخاخري تحلقتي ادماساون اهغراون حقتات طبقاتات سلطون عالماوي متكلات حوارياوي ديمقراسين سباوي حرنتن اينا زبلو تماصادقتي اب بزح ግጭታት ሰባውነት እንብዛ ተጨነቅቲ መሲሎም ክዋሱ ምርአይ ህዝብ ዓለም ዝረብረበሉ ግደ ሐቅ ግን ስለ አህግራዊ ሕግን ሰባውነትን ቅንጣብ ተጨኘቆም አይፈልጡም እቲ ሙኡስ ስብከት ዝካየደሉ ኣብ ቻርተር ሕብራት ሃገራት ጀሚርካ ኣብ ዝተፈላለዩ ኣድማሳዊ ሕጋጋትን ውዕላትን ዝሰፈረ በብዓይነቱ ኣስማት ዝተዋህቦ መሰላትን ሓርነታትን ዘይምእዙዛት ንምጽቃጥን ንምፍርራሕን እምበር ንኣታቶም ወይ ወገና ንዝብልዎ ዝምልከት ኣይኮነን ኣብኦም በፂሑ ብስሩ ክርጥረጥ ወይ ድማ ከም ዝጥዕመካ ጌርካ ክስራሐሉ ይኽእል ሰብ ድርብ ዕያር ዝኾነ ክስተት ቁኑዕን ፍትሓውነትን ብዘየገድስ ዝባኖም ቀሊዖም ፀግዒ ክሕዙ ስክፍታ ይብሎምን ከም ዝፍለጥ ባይቶ ፀጥታ ኣብ ብዙሕ ዓበይትን ንኣሽቱን ግጭታት ብህፁፅ ክእከብ እናተፀውዐ ውሳነታት ይሕልፍ እዩ ንኣብነት ኣብ ግጭት ሊብያ ኣብ ኩናት ሩስያን ዩክሬንን ሃገራት ተኣኪበን ሩስያ ክኹንናን ዝተቐሰባሉ ናይ ቀረባ ፍጻሜ እዩ ካልእሲ ይትረፍ ኣብ እዋን ግጭት ሰሜን ኢትዮጵያ ባይቶ ፀጥታ ልዕሊ 10 ግዜ ተኣኪቡ ምንባሩ ኣይርሳዕን ኣብ ጉዳይ ቃዛ ግን ክሳብ ክንድኡ ሻቕሎትን ተርባፅን ኣይተረአየን ትማሊ ኣብ ዝተጋበአ ኣኼባ ባይቶ ፀጥታ ድማ ብሩስያ ዝቐረበ ንስለ ሰብኣዊ ምኽንያታትን ተኽሲ ዶ ምባል ዝጠልብ ንቡር እማም ሁማኒታሪያን ሲዝፋየር ብብዝሒ ድምፂ ምዕራብ ተነፂጉ ሓደ ሃገር መጥቃዕቲ ምስ ዝገጥሞ ብዓንቀጽ 51 ቻርተር ሕብረት ሃገራት መሰረት ናይ ርእሰ ምክልኻል መሰል ኣለዎ ድሕረ ባይታ ናይቲ ኩነታት ብዘየገድስ እስራኤል ከም ግብረ መልሲ ናይቲ ብምንቅስቓስ ሓማስ ዝወረዳ መጥቃዕቲ ሰብኣዊ ሕግታት ኩናት ብዘይጥሕስ መንገዲ ተመጣጣኒ ግብረ መልሲ ክትህበሉ ይካል ይኸውን ሃገራት ምዕራብን ኮሚሽን ሕብረት ኤውሮፓን ግን ነቲ ኩናት ብዘይዕቃበ ክደፍኡሉ እዮም ተራዮም ብጻቕቲ ህዝቢ እኳ እንተተኸለሰ ሕብረት ኤውሮፓ ካብቲ መጀመርታ መዓልታት ንፍልስጥኤም ዝህቦ ዝነበረ ገንዘባዊ ሓገዝ ክቋረጽ ወሲኑ ነይሩ ፈረንሳይን እንግሊዝን ብመምርሒ ሚኒስትራት ውሽጣዊ ጉዳያት ንፍልስጥኤም ዝድግፍ ሰላማዊ ሰልፍታትን ምንብልባል ባንዴራ ፍልስጥኤምን ከም ገበን ብምቁጻር ክከላኸልኦ ፈቲነን ሕብረት ኤውሮፓ ኣብ ማሕበራዊ ሚድያ እቲ ኣውራ ማዕከናት ዜና ብተዘዋዋሪ ስለ ዝቋጻጸርኦ ንተግባራት እስራኤል ዝምልከት ዙምብዕን ዘይሕጋውን ዝበልኦ ሓበሬታ ክእገድ ወሲነን ኮሚሽን ሕብረት ኤውሮፓ ኣብ ኩናት ዩክሬን ንሲቪላዊ ትሕተ ቅርጽን ቀረብ ኤሌክትሪክን ዝትንክፍ ተግባራት ሩስያ ገበን ኩናት እዩ ከም ዘይበሎ ምኽርዳን ቃዛ ሕጋዊ መሰል ግብረ መልሲ ክብል ሞጊቱ ማዕከናት ዜና ምዕራብ ኣብ ግጭት ቃዛ ብዛዕባ ምቁራጽ ተኽስን ሰላማዊ ፍታሕን ብጭቅ ክብላ ኣይተሰምዓን ሓቅነት ወድዓውነት ሚዛናውነት እናተባህለ ዝስበኸሉ ዜናዊ ስነ ምግባር ኣሶር የለን ብቑሉዕ ፀግዕን ሻርነትን ዓበይቲ ዝበሃላ ማዕከናት ዜና ክብረን ሓሲሩን ፈኺሱን መጋባርያነተን ህዝቢ ዓለም በኣርምሞ ይዕዘበሎ እቲ ድርብ ዕያር ዓይኑ ዘፍጠጠ እዩ እቲ ጽቡቕ ነገር ግዳ ሎሚ ህዝቢ ዓለም ነቲ ብሙስሉይ ስብከት ቀልቢ የዋሃት ክስሕብን ከጋግን ፀንሐ ኣምስልነት ንቕሒሉን ድርብ ዝዕያሩ ፖለቲካ
ከምቲ ሃፀይ ብዘይ ጉልባብ ጥራይ ዕርቃኑ ወፂኡ ህዝቢ ዓለም ኣብ ዝኽዕቦ ደረጃ ምብፅሑ ይፍለጥ። ዝኸበርኩም ተኸታተልቲ መደብና እዚ ብቦርድ ክፍሊ ጋዜጣ ሚኒስትሪ ዜና ዝተዳለወ ኮይኑ ካብ ናሽናል ኢንተረስት ዝተወስደ እዩ። ስለምክታልኩም ነመስግን። ብሩኽ ምሸት።